ኣብ ከተማ አዲስ አበባ ዝተጀመረ ልምዓት ኮሪደር ናብ ዝተፈላለዩ ከተማታት ክልል እናተጋፈሐ ይርከብ። ከተማታት ንመነባብሮ ደቂ ሰባት ምቹው ብምግባር ብርኪ ከተማታት ዘማሕሽ ከም ዝኾነ ይግለጽ። አዲስ አበባ ላይ የጀመርነው ጅማሮ ኣብ አዲስ አበባ ዝተጀመረ ስራሕ ውጽኢታውና ኾነን ትኸድ ነዚ ድማ ሓለፍቲ ስራሕ ፌደራል በብ ከተማታት ብምምዳብ ስራሕ ምጅማርና ይዝከር። እዚ ስራሕ ድማ ናብ ኩሉ አንፈታት እናተጋፈሐ ይዝርከብ። ልምዓት ኮሪደር ከተማ አዋሳ ክሳብ ሕዚ ካብ ዝረኣኽዎም ፍሉይ ዘብሎ ነገር ወክወይ ስፍሓት መንገዲ ሳይክል በብቦትኡ ዘለዉ መቐመጥታት ፋውንቴንን መጻወቲ ቆልዑ ዝኣምሰሉ ስራሕትን ካብዚ ብተወሳኺ ድማ ሓደሽቲ ዝተጀመሩ ካብ አዲስ አበባ ፍሉይ ዝበለ ስማርት ላይት ዝመስል ኣብዚ ኣብ ከባቢኦም ብምፍራይ ተጠቒሞም እዮም። እዚ ድማ እንታ ከተማ ዝበለጸ ጽባቕን ድምቀትን ኣምጺላ እዩ። ሕዚ ዝተሰርሐ ስራሕ ኣብቲ ዝነበረ ጽባቐ ተወሳኺ ጽባቐ መስሕብን ክኾን ዝኽእል ምዃኑ ዘመላኽት እዩ። አዲስ አበባ ላይ የተጀመረው የኮሪደር ልማት እንደምታውቁት ኣብ አዲስ አበባ ዝተጀመረ ልምዓት ኮሪደር ከም እትፈልጥዎ ብዙሓት ውጽኢታት ዘምጸ ጎናጎኒ ድማ ንብርክት ዝበሉ ወገናት ዕድል ስራሕ ዝፈጠረ ንዛ ከተማ ብዝለዓለ ኣገባብ ኣብ ዝሓፀረ ግዜ ንምቕያር ዘኽአለ ዓብይ ፕሮጀክት እዩ። እዚ ፕሮጀክት ኣብ ዋና ዋና ከተማታት ክልል ንኽስራሕ ትልሚ ተታሒዙ ተተግቢሩ እዩ። ከተሜነት አይቀሬ ነው። ከተማ ምዃን ዘይቀር ነገር እዩ። ከም ኢትዮጵያ ዝበለት ዓባይ ሃገር ድማ ከተማ ጥራሕ ኣይኮነን ዘድልያ ከተማታት ዝብል እዩ ዘድልያ። ብርክት ዝበላ ከተማታት ጽሩያት ኮይነን ንመነባብሮ ምዑሩይ ኮይነን ንነበርቲ እውን ምዑሩይ ኮይነን ምስራሕ ይግባእ። ብልምዓት ኮሪደር ካብ ዝተሓቆፋ ከተማታት ሓንቲኣ ከተማ ሐዋሳ እያ። ከተማ ሐዋሳ ብተፈጥሮ ካብ ዝማዕረጉ ከተማታት ሃገርና ሓንቲ እያ። ንዛ ከተማ ዝምጥን ስራሕቲ ልምዓት እናተሳለጡ ከም ዝርከቡ ይግለጽ። እዛ ከተማ እዚኣ ዘለዋ ሃብቲ ተፈጥሮን ካልኦ ስራሕቲ ምዑሩይ ብምግባር ተወሳኽቲ ዓቕሚ ቱሪዝም ልዕል ዘብል ከም ዝኾነ ከንቲባ እታ ከተማ ይሕብሩ። ሃይቁን ተከትሎ እስከ ታቦር ተራራ እስከ ጉዱማለ ፓርክ ነዚ ቃላይ ስዒቡ ክሳብ ጎቦ ታቦር ፓርኪ ጉድማለ ተወሳኽቲ ስራሕቲ እናሰራሕና ኢና ዘለና። ከምዚኦም ዝበሉ ተወሳኽቲ ስራሕቲ ተሰሪሕና ኢና በጻሕቲ ዓዲ ክመጹ ዝኽእሉ። ከተማ ሐዋሳ ከባቢ ካልኦት ከተማታት ፍሉይ ካብ ካልኦት ከተማታት ፍሉይ ዘብላ እንታይ እዩ ብዝብል ፍሉይ ዝበለ እናሰራሕና ኢና ንርከብ። እዚ ተጀሚሩ ዘሎ ልምዓት ኮሪደር ተበጻሕነት ዘዕስል ከም ዝኾነ ሚኒስተር ቱሪዝም ሰላማዊት ካሳ ከምዚ ክትብል ትጸርሕ። ትልቁ ጠቀሜታው የመሰረተ ልማት አቅርቦቶች ቅንጅት እንዲፈጠር ማድረግ ነው። እቲ ዓብይ ረብሕኡ ምውዳድ መሰረተ ልምዓት ንኽፍጠር እዩ። ቅድሚ ሕዚ ከም ዝፍለጥ መንገዲ እንትስራሕ ግልጋሎት ማይ ይቋረጽ። እዚ ምስ ተጸገነ እውን ግልጋሎት ቴሌኮም ይቋረጽ ነይሩ። ከምዚኦም ዝበሉ ዘይምንባባት ንምቕራይ ብጣዕሚ ዓብይ ውጽኢት ዝተረኸበሉ ፕሮጀክት እዩ። ነዚ መበገሲ ተገይሩ ኣብ ሐዋሳ እውን ተጀሚሩ እዩ። ኣብ ከተማ ሐዋሳ ዝተጀመረ ስራሕቲ ምግፋሕ ልምዓት ኮሪደር ንብርክት ዝበሉ መናእሰይ ዕድል ስራሕ ዝፈጠረ ምዃኑ
ካብ አንደበቶም እንትግለጽ በፊት አዲስ አበባም ነበረ አሁንም ዝም ጀምረዋል ቅድም ሕዚ ኣብ ከተማ አዲስ አበባ ነይሩ ሕዚውን በተመሳሳሊ ኣብዚ ጀሚረሎ ስለዚ ስራሕውን ጽቡቅ እዩ ንሕናውን እና ስራሕና ኢና ንርከብ ንመናእሰይ ሰፊሕ ዕድል ስራሕ ፈጢሮሎ እንደኔ ያሉት ወጣቶች አሁን ብዙ ወጣቶች ሌላ ቦታ ማይሆን ቦታ አሉት እንደዚህ እንደኛው ነው ሰርቶ ከማይ ዝበሉ መናእሰይ ኣብ ዝተፈላለዩ ቦታታት ኣለው ከምዚ ከማና ሰሪሖም ጽቡቅ ሰብ ሞያ ኮይኖም ሃገርና ክትምዕርግ የዝምን ተመሳሳሊ ልማዓት ኮሪደር ኣብ ምብራቃዊትን ጥንታዊትን ከተማ ሃረር እናተሰርሐ ይርከብ ኣብ ከተማ ሃረር ዝስራሕ ዘሎ ልማዓት ኮሪደር ንነበርቲ እታ ከተማን ሃወፅትን ዕግበት ዝፈጥር ከም ዝኾነ ተወሳኺ እውን ምስሊ እታ ከተማ ዝቀየረ እዩ ይብሉ የኮሪደር ልማት ስራችን ባለፉት 2 ዓመታት 2015 ጀምሮ ስራሕቲ ልምዓት ኮሪደር ኣብዚ 2 ዓመታት ታሪኻዊ ኣብ ዝኾኑ ሓድግታት ጀጎል ዝርከቡ መንገዲ ኣጋር ኢሉውን ዝርዩ ሓዊስካ ሓምለዋይ ልምዓት ብምስራሕን እዚኦም ድማ ምስሊ ከተማ ሃረር ቀይሮም እዮም ጸበብቲ ዝነበሩ መንገድታት ሰፊሖም መንገዲ ኣጋር ዘይነበሮም ቦታታት መንገዲ ኣጋር ንኽስራሕሎም ተገይሩ ኣብ ገማግብ መንገድታት መዘናግዒ መቐመጢ ንኽስርሑ ተገይሩ ብፍላይ ድማ ኣብ ከምዚ ዝኣምሰለ ኣብ ልዕሊ 4000 ካሬ መሬት زعرفه بلازا نور بلازا إلنا سيمنايو نخفتر جيري زدما مثل كتما هرر بتعم صغيرة مخانو نبرت كتمان كالو تجبوت إنها رئيس لزغنة عت كوريدر كابزمت جميرو نزا كتما قيرة ኣብ ከተማ ሃረር ብርክት ዝበሉ ሓድግታት ዝርከቡ እንትኾኑ እዚኦም በአግባቡን ምህዋጽ መንግስቲ እቲ ክልል ምስ መንግስቲ ፌደራል ዝተናበበ ስራሕ እናሰርሑ ከም ዝርከቡ ይሕበር በምስራቅ አፍሪካ የቱሪዝም ተደራሽ ሀገር ቦታ ለማድረግ ኣብ ምብራቅ አፍሪካ ምግፋሕ ቱሪዝም ንምትግ መንግስቲ እንዳሰርሐ እዩ ተማሃረር እትፍለጥ ድማ ጥንታዊት ብምዃና ኣብዚ ከባቢ መስሕብ ቱሪዝም ዝኾኑ ብርክት ዝበሉ ነገራት ኣለዉ እዮም እዚ ድማ ንዓለም ንምፍላጥ ብዙሓት ስራሕቲ እናሰርሕና ኢና ኣብዚ መንጽር ድማ እዚኦም ተወሳኺ ስራሕ ኮን እዮም ኢልና ንሓስብ እዞም ተሰሪሖም ዘለው ስራሕቲ በጻሕቲ ዓድን ትመጹ ከባቢ ብደንቢ ሪኦምን ተዘናጊዖምን ንኽኸዱ ይገብር እዩ እዚ ተሰሪሑ ዘሎ ልምዓት ንነበርቲ ከተማናን ካልኦት ጉራብቲ ቦታታት ንዝመጹ ንምዝንጋዕ ዝጠቅም እዩ ልምዓት ኮሪደር ከተማ አዲስ አበባ ኣብታ ከተማ ተሓጺሩ ዝቐረየ ኣይኮነን ኣብ ዋና ከተማ ክልል ኣምሓራ ዝኾነት ውቅብቲ ባህር ዳር እውን እናተሰርሐ ይርከብ ባህር ዳር ከተማ ዘለዋ ሃፍቲ ተፈጥሮ ተጠቃሚት ንምግባር ገፋሕቲ ስራሕቲ እናተሰርሑ ይርከቡ ኣብ ዝሓለፉ ውሕዳት መዓልታት ኣብ ከተማ ባህር ዳር እናተሰርሑ ዝርከቡ ሰፋሕቲ ስራሕቲ ልምዓት ኮሪደር ንምዕዛብ ብቀዳማይ ሚኒስትር ዶክተር አብይ አሕመድ ዝምራሕ ላዕለዎት ሰበስልጣን ፌደራል ኣቐኒዖም ምንባሮም ይዝከር ኣብ ከተማ ባህር ዳር ልምዓት ኮሪደር ብፍሉይ ጠመተ እናተወገኑ ካብ ዝርከቡ ስራሕቲ ልምዓት ኮሪደር ቃላይ ጣናን ኣብታ ከተማ ካብ ዘለው ካልኦት ልምዓታት ዘተኣሳሰር ንምግባር ዘበል ይርከቦ ካብዚ ብተወሳኺ ነባራይ ከተማ ንፋሳማ ቃላይ ጣናን ተፈጥራዊ ጸጋ ንኽረኽቡ ዕድል ምምዕርራይ ብልምዓት ኮሪደር ፍሉይ ጠመተ ዝተዋሃቦ እዩ ባህር ዳር መቼም ውብ ናት በተፈጥሮ የታደለች ናት የአየር ንብረቷ የተመቸ ነው ባህር ዳር በጣም ምዕርግት ያ በሀብት ተፈጥሮ ዝተዓደለት ያ ኩነታት ጸባይ አየር በጣም ምቹ እዩ ነዚኦም ብዝስማዕማዕ መገዲ በጣዕሚ ገፊሕ ብዝኾነ መንገዲ መብዛሕትኦም ቦታ ብግራናይ ዝተሓወሰ ተገይሩ ተሰሪሑ እዩ እዚ ድማ ማሕበረሰብ ንምንቅስቃስ ብእግሩን መኻድ በጣዕሚ ዝምቹ እዩ ካብዚ ብተወሳኺ ኣብ ባህር ዳር ዝረኣኽዎ ስራሕ
ቅድሚ ሕዚ ማሕበረሰብ ንቃላይ ጣና ብቐሊሉ ምጥቃም ኣይኽእልን ነይሩ ሕዚ ግና ብኣግባቡ ቃላይ ጣና ክፍቲ ኮይኑ ንኽሪኦ ንኽጥቀሞን ተገይሩ ተሰሪሑ እዩ ባህር ዳር ከተማ ልማት ትልቁ ስራ የጣናን ሐይቅ አክሰሰብል እንዲሆን ማድረግ ነው ለከተማው ልምዓት ኮሪደር ባህር ዳር እቲ ዓብይ ስራሕ ቃላይ ጣና በቀሊሉ ተጠቃሚ ንምግባር እዩ እዚ ቃላይ ነቲ ሕብረተሰብ ጠቃሚ ንምግባር ብፍላይ ካብ ቃላይ ጣና ዝለዓል ንፋስ ንኸጣዓም ንምግባር ኢሉውን ንሕና ዝረኣናዮ ዝሑል ኣየር ከም ዘሎ ርኢና ኣለና ኣብዚ ኣብ ቃላይ ጣና ከባቢ ዩኒቨርሲቲ ባህር ዳር ዝርከበሉ ምስቲ ምዃኑ ኣብቲ ዩኒቨርሲቲ ድማ ብርክት ዝበሉ ተማሃሮ ዝመሃሩሉ እዩ ናብ ቃላይ ጣና ከይዶም በቀሊሉ ዋይፋይ ተጠቂሞም ምጽናዕ ዝኽእል ምቹ ኩነታት እዩ ተፈጢሩ ዘሎ ዝኾነ ነገር እናተሃነጸ ከም ዘሎ ኢና ምርኣይ ዝኽኣልና ኣብ ዋና ከተማ ክልል ኣምሓራ እናተወገነ ዘሎ ልምዓት ኮሪደር ንመባጽሕ ቱሪዝም መስፋሕፍሒ ቅድሚ ሕዚ ዝተሃነጹ መባጽሕ ቱሪዝም ንምትእሳር ዓቕሚ ከም ዝህብ ቀዳማይ ሚኒስትር ዶክተር አብይ አህመድ ይገልጹ ኮሪደር ልማት የምንለው ልምዓት ኮሪደር እንብሎ ገበታ ፕሮጀክታትን እንብሎም ነንባዕሎም እንትራኸቡን እዮም ጽባቐ ሃገር ጽባቐ ከተማን ጽባቐ ከባቢን ብርኽ ኣቢሎም ልምዓት ኮሪደር ከተማ ባህር ዳር አጽገምቲ ዝበሃሉ ፈተናታት እናተቃለሱ ናይ ምስራሕ አቅሚ መርአያ ምዃኑ እቶም ቀዳማይ ሚኒስትር ከምዚ ክብሉ ያብርሁ ባህር ዳር ለየት የሚያደርገው ሬዚሊየንስ ማሳያ ነው በችግር ውስጥ በፈተና ውስጥ ቢሆን ማልማት እንደሚ ባህር ዳር ፍልይ ዘብሎ ሬዚሊየንስ መርአያ እዩ እዚ እንሰርሖ ዘለና ስራሕ ኣብ ጸገም ፈተና እንተኾነ ኮይኑ ግና ምልማዕ ከም ዘኽእል ዘርኢ ከተማ እዩ ኣብ 40 ምንጭ ተሰሪሑ ጅማ ተሰሪሑ እዚ ድማ ሰላም ስለ ዘሎ እዩ ባህር ዳር እውን ተኾነ ኣብ ጸገም ዘሎ ይኹን እምበር ነዚ ድማ ሕልሚ እንተሃልዩ ትግሃት እንተሃልዩ ከባቢኻ ምቕያር ልምዓት ምምጻእ ከም ዘኽእል ዘመላኽት ምዃኑ እየ ዝረኸብክዎ ሕዚ ኣብታ ከተማ ዕዶት ዝገብርን ዝረአን ብዙሓት መዘናግዕትን በጻሕቲ ዓድን እናገፍሐ ምዃኑ ይሕበር ባህር ዳር እውን ናጋይሻ በተፈጥሮ ጽባቐ ኣብ መቕባል ከም ተርከብ ምክትል ቀዳማይ ሚኒስትር ተመስገን ጥሩነህ ከምዚ ክብሉ ይገልጹ በተንቀሳቀስንበት ጊዜ ደግሞ ብዙ ከውጭ የመጡ ቱሪስቶችን አይተናል እየተንቀሳቀሱ ነው ኣብስተንቀሳቀስናሉ እዋን ብርክት ዝበሉ ካብ ወጻኢ ዝመጹ ሃወጽቲ ርኢና ኢና ሓፈሻዊ ምንቅስቃስ ባህር ዳር ሰላማዊ ምዃኑ ርኢና ኢና ብዙሓት ቦታታት ንበጻሕቲ ዓድን ነቲ ህዝብን መዘናግዕትን ክኾኑ እናተኸፈቱ እዮም ዘለው ካብ ልምዓት ኮሪደር ብተወሳኺ ፈልስታት ምትካል ዝነበሩ እጽዋታት ምቕያር ሓደሽቲ ባህር ዳር ትፍለጠሉ ተኽሊ ዝንባባ ብሓዱሽ ዝንባባታት ምትካእ ኩነታት ርኢና ኣለና ሓፈሻዊ ልምዓት ኮሪደር ከተማ ባህር ዳር ብውሕልል አመራርሓ ናይ ምውጋን መርአያ ምዃኑ ቀዳማይ ሚኒስትር ዶክተር አብይ አህመድ ከምዚ ክብሉ ይጸርሑ የስራው አጠቃላይ ውጤት ድልድዩን ወስደን ይህንን የጎርጎራ ሬፕሊካ ያለው ወስደን ሓፈሻዊ ውጽኢት ስራሕ ባህር ዳር ምስቲ ድልድልን ጎርጎራን ዝተሰርሐሉ መንገድን ትንርኢ ትግሃት አመራርሓ ጻዕሪ አመራርሓን ራእይን ብግልጺ ዘርኢ እዩ
አሁን የሚቀረው የጀመርናቸውን ስራዎች ጥንቅቅ ማድረግ ሕዚ ዝተርፈና ዝጀመርናዮም ስራሕቲ ምዝዛም ወክወይ ባይክሩት ዝተኸልናዮም ፈልስታት ጸገም ተልይዎም ምስትኽኻል እቲ ድልድይ ምስ ማይ እቲ ማይ ምስ ሆቴላት ምስ ወክወይ ምርኻብ ሓደ ሰብ እንትመጽእ ዝዓርፈሉ ጥራሕ እንተይኮነስ ከም ድሌቱ ተንቀሳቒሱ ኣብ ጣናን ካልኦትን ምዝንጋዕ ንኽእል ካብዚ ቀጺሉ እቲ ትርእይዎ ዘለኹም ማይ እተን ዕዋፍ እጽዋት ቅድሚ ሕዚ ዝተመረቐ ድልድይ ኣሰራርሓ ስታድየም ባህር ዳር ብጣዕሚ እዮም ምዕሩጋት እዚኦም ንቱሪዝምን ኮንፈረንስን ካብ ዝበሃል ንላዕሊ ማእኸል ዝኸውን ከተማ እዩ ስለዚ ተጀሚሩ ዘሎ ስራሕ ምጥንኻር የድሊ